ኣተሓሳስባኻ ዕድልካ እዩ ኣብ ውሽጢ ሓንጎልና ዘሎ እምነት ንመላእ ህይወትና ይቆርጾ ህይወትና ብገዳማዊ ፀቕጥታት ጥራይ ዘይኮነስ በቲ ነፍስና እንነግራ ዛንታ እያ ትምራሕ ኣተሓሳስባ ዕብየት ማለት ንዓለም ከም ቀዋሚ መድረኽ ዘይኮነስ ከም ቀጻሊ ቤት ትምህርቲ እምርኣይ እዩ እዚ ትምህርቲ እዚ ማዕጾ ናይ ዘይተሓፀረ ዓቕምኻ ዝኽፈት መፍትሕ እዩ እቲ ታሪኽ ካበይ እዩ ዝጅምር ምርምር ፕሮፌሰር ካሮል ዲዊክ ን10 ዓመታት ኣብ ዩኒቨርሲቲ ስታንፎርድ ኮይና ስለምንታይ ገለ ሰባት ይዕወቱ ገለ ድማ ይወድቁ ኢላ ምርምር ገይራ ንሳ ንህፃናት ኣዝዮም ዝኸበዱ ግጥማት ሂባቶም ገለ ህፃናት እዚ ጉዳይ እዚ ደስ ይብለኒ እዩ ክብሉ ከለዉ ገለ ድማ ብፍርሒ ተዋሒጦም ኣብኡ ድማ ሰባት ኣብ ክልተ ዓይነት ኣተሓሳስባ ከም ዝምቀሉ ተረድያ ኣተሓሳስባ እቲ ጸብጻብ መገዲ እዚ ኣተሓሳስባ እዚ ብልሒ ተውህቦ ወይ ባህርያተይ ተወሊደሉ እየ ክቕየር ኣይክእልን እየ ኢሉ ዝኣምን እዩ እዚኣቶም ኩሉ ግዜ በሊሕ ኮይኖም ክረኣዩ ይጽዕሩ ፈተናታት ይፈርሑ ምኽንያቱ ውድቀት ንመንነቶም ከም ዘጸልም ስለ ዝሰጉ ንሳቶም ንህይወት ከም ፈተና ደኣምበር ከም መምህር ኣይርእይዎን እዮም ኣተሓሳስባ ዕብየት መገዲ ናጽነት ኣተሓሳስባ ዕብየት ገና መሰረታዊ ዓቕምታት ብጻዕሪ ብልምምድን ክዓቢ ይኽእል እዩ ዝብል እምነት እዩ እዚ ኣተሓሳስባ እዚ ዘለዎ ሰብ ካብቲ ሕጂ ዘለዎ ደረጃ كحلف خيرية إيرو سلازة عمن لنفسه وكف بالدعاء كم عبي عدل يوصل أبو فرحي يلن عبيت رايزولو ساينسا وحنقول كوكوارت يخيلي ساينسا وحنقول كم زرقا بوصو حنقولنا لكه كم شوارا ايو حدثتي نقرات كنو مهار كلنا ودوم أو حنقولنا زلو حواساتنا حدثتنا حبرتا منقدتات بفترو ازي نور بلاستيس يبهال ازي مالت دما بلهي ويتوهبو صنع نقر زي كونس بسعري زهنسن زغيرني تفتراوي توهبو وي دما سعري بزاحت سبات توهبو سلازلوهم ايو يبلو جناخي توهبو بسعري انت زي تحقيزوو ترقوم يقول كمزي كوريل ديويك زبالتو سعري نتو توهبو زلو سب زيادة حيالي قبرو توهبو ببقاسي بايتايو مبر اتوساني سعري توفاينتيني سعري من قد عواتي عبقول تفاتح حسابا سعري كم حماء نقر يزرع بلح انتو خوينكا كت سعري بالكاني يبلو جناخي اتا أتحساسبا عبيت سعري اتا انكو نابقعد زبتصح مقبي مقديو سعري مقبار مالت تم حياش اللخا مالت بزي سعري زمت عوت ترقوم يقولو بدوهتات حنقول كاد سلطنو مساريتات بدوهتات نوزحات سبات يفرحو ايا جناخي أتحساسبا عبيت انت هاليكا حدا بدوه من زمتكا انتاي كمهار يخل إلكا حدد عبتزلمت كايو قليل سراح وثيقا زخابر نجر كتبكبر كاللخا ترأيو حنقول كازبالح ودكت ممهر بايتا ودكت نمننتك أي قولسوني حدا نجر مزاي ساخعكا أنا تسعير إيه عبكن دي مبال أنا إزي ما قد زي أي سرحينيو انتاي كمهار خل مبال يحيش ودكت حابريتا وتم زعبوا يسابات كلمة معواتهم بجيه جزء وري أمية تتحيل قال جنائية حدا نجر كتسرح مس زي تخيل أي كإرنية مبان معتو عبيت كاي عتوي أنا إذا نجر زي جنا أي كالكون مبال جنا أما تاعي كتكيل كم تخيل تسبع مجد عبيتن تخفت الكاية جنا مالت أما نقد الله مالتي نافيدا بخمين ريو سبب كنا أفوها خلو كل في أتحساسبها زلوهم سب والكاوي ما تقعتي وصلوا أتحساسبها عبيد زلوهم سبنا كابزي انتي طعم حابريتها كركب خائل إلومي حتى نافيدا نعود كذا كاتب صبوا حابريتها عود قالوت نعخا انتي ترجم له قالوت سبات كعوة خلو كل في أتحساسبها زلوهم سبات كني ويسقات يسمعون أتحساسبها عبيد زلوهم جنا بتعود يبصحوا تمهرتي أسمو نسوم انت تعويهم أنا ونكم مهار كعوة خالية زبر تسوايح التحساسبة عبيد تمهرتي تمهارو بسعري كحل في خالية زبل ابنت انت هاليوم وتصيتهم زلع على درجة يوسف ممهارة نهسانات نفيعها كام مبال نجي نمهار زبر كايو سعري صبو أيو كبلو يقبا أزيد ما هسانات سعري كفتو يقبرو التحساسبة عبيد عب سراح مرحنتي ولسات مرحتي سراح تنياتات حدثت نقرات فتنون كباقوين عديد هو جيجاتات كم ممهر زوصلو كالوات زيادة فترة يخون عب سراح كا زولو عبيد
ብውፅኢት ጥራይ ዘይኮነስ በቲ መዓልታዊ ትምህርቲ ይልክዕ። ኣተሓሳስባ ዕብየት ኣብ ርክባት እዩ። ጽቡቕ ርክብ ብተፈጥሮ ዝመጽእ ዘይኮነ ብሳዕርን ብልዝብን ዝህነጽ እዩ። ንሕና ኣይንሰማማዕን ኢና ኢልካ ተስፋ ካብ ምቑራጽ ከመይ ጌርና ጸገማትና ብዝርርብ ንፈትሕ ብሓባር ንዓቢ ምባል ናይ ዕብየት ኣተሓሳስባ እዩ። ወለድን መለኸታቶምን ወለዲ ንህፃናት ተውህቦ ኣለካ ክብሉ ከለዉ እቶም ህፃናት ተውህቦኦም ንምሕላው ካብ ሓደጋ ክሃድሙ ይጅምሩ። ግናኸ ወለዲ እቲ ጻዕሪ ብመስርሕ ክንእዱ ከለዉ ህፃናት ዝያዳ ተባዕትን ሓደስቲ ነገራትን ክመሃሩ ድሌት ዘለዎም ይኾኑ። ስፖርቲ ኣተሓሳስባ ዕብየትን ኣብ ዓለምና ዝዓበየ ኣትሌታት ኣብ ተፈጥራዊ ቅልጣፈ ንላዕሊ ብብርቱዕ ስነ ስርዓት ልምምድን እዮም ተዓዊቶም። ስፖርቲ ዝምሁሩና ነገራት እንተሃልዩ ውፅኢት ናይቲ ዘይምቁራጽ ዝግበር ጻዕሪ እዩ። መሰናኽላት ለውጢ እቲ ውሽጣዊ ድምፅና ካብ ቁልፊ ኣተሓሳስባና ናይ ዕብየት ኣተሓሳስባ ምቅያር ቀሊል ኣይኮነን። እቲ ኣብ ውሽጥና ዘሎ ክትጋገይ የብልካን ዝብል ድምፂ ኩሉ ግዜ ክመፀና እዩ። ነዚ ድምፂ እዚ ኣለሊኻ ብናይ ዕብየት ኣተሓሳስባ ምምካት የድሊ። ስጉምትታት ንለውጢ ኣብ ፍርቂ ነቲ ቁልፊ ድምፂ ስምዓዮ ኣይትኽእልን ኢኻ ክብለካ ከሎ ኣለልዮ ምርጫ ከም ዘለካ ፍለጥ። በቲ ድምፅኻ እንተዘይዓዚዝካዮ ክትእዘዝ ወይ ክትምክቶ ናትካ ምርጫ እዩ። ብናይ ዕብየት ድምፂ ይመልሰሉ እንተተዳጊኻ ክመሃር የበል። ተግባራዊ ስጉምቲ ውሰድ። ካይፈራሕካ ሓድሽ ነገር ጀምር። ህይወት መወዳእታ ዘይብሉ ትምህርቲ እያ። ኣተሓሳስባ ዕብየት ማለት ኩሉ ሰብ ሓደ ዓይነት ዓቕሚ ኣለዎ ማለት ዘይኮነስ ዝኾነ ሰብ ካብቲ ሕጂ ዘለዎ ደረጃ ዝያዳ ክዓቢ ከም ዝኽእልን ምእማን እዩ። እዚ ኣተሓሳስባ እዚ ምስ ዝህልወካ ህይወትካ ተስፋ ዝመልአ ዓወትካ ድማ ዘይተሓፀረ ይኸውን። ምስግጋር ጸጥታ ኣብ መንገዲ ዕብየት ኩሉ ግዜ ንቕድሚት ጥራይ ኣይኮነን ዝወስድ። ሓደ ግዜ ኩሉ ጻዕሪ ጌርካ ክንስኻ ለውጢ ዘይረኣየሉ እዋን ይመጽእ እዩ። ቁልፊ ኣተሓሳስባ ዘለዎ ሰብ ዓቕመይ ኣብዚ ኣብቅዑ እዩ ኢሉ ተስፋ ይቆርጽ። ኣተሓሳስባ ዕብየትን ዘለዎ ሰብ ግና እዚ እውን ብዝሓንጎለይ ነቲ ዝተምሃርክዎ ዘረጋግጸሉ እዋን ምዃኑ የረድኦ። ስልቱ ጥራይ ይቕይር እምበር ጉዕዝኡ ኣየቋርጽን እዩ። ጭንቀታት ስጋታትን ከም ነዳዲ እዩ። ሓድሽ ነገር ክንጅምር ከለና ጭንቀት ክስማዓና ባህርያዊ እዩ። ቁልፊ ኣተሓሳስባና ዘለዎ ሰብ ግና ነዚ ጭንቀት እዚ ከም ምልክት ሓደጋ ወይ ድማ እዚ ስራሕ እዚ ንዓይ ኣይኮነን ዝብል መረዳእታ ይወስድ። ኣተሓሳስባ ዕብየት ዘለዎ ሰብ ግና ጭንቀት ማለት ሓንጎሉ ይዕቢ ከም ዘሎን ንሓድሽ ብድሆ የዳሉ ከም ዘሎን ይርድኦ። ጭንቀት ንዕኡ ነዳዲ ዕብየት እዩ። ሓበራዊ ኣተሓሳስባ ዕብየት ብውልቂ ሰብ ዝውሰን ዘይኮነስ ኣብ ጉጅለ እውን ዓብይ ጽልዋ ኣለዎ። ሓደ ጋንታ ወይ ትካል ኩላትና ክንመሃር ንኽእል ኢና ዝብል እምነት እንተሃልዎም ሰባት ሓሳባቶም ንምክፋል ኣይፈርሑን። ኣቅንዲ ንሓድሒዶም ዝዋዳደሩ ከመይ ገይሮም ብሓባር ከም ዝዓብዩ ይስዕሩ። ዓወት ሓደ ሰብ ዓወት መላእ ጋንታ ይኹን። ከም መረጋገፂ ናብ ሓበሬታ ቁልጡፍ ኣተሓሳስባ ዘለዎም ሰባት ኩሉ ግዜ ካብቲ ሰብ ንፉዕ ኢኻ ዝብል መረጋገፂ ይደልዩ። እዚ ድማ ንነፍሶም ባህርያዊ ናይቲ ሰብ ኣረኣእያ ይገብሮ። ኣተሓሳስባ ዕብየት ዘለዎ ሰብ ግና ካብ ሰባት ዝመጽእ ሓሳብ ከም ሓበሬታ ጥራይ ዝወስድ። ንሱ ንባዕሉ ንነፍሱ ይመዝና። ካብ ሰባት ድማ ንዕብየቱ ዝጠቅም ነጥብታት ጥራይ ይእክብ። ትሕትናን ዕብየትን ትሕትና መሰረት ኣተሓሳስባ ዕብየት እያ። ኩሉ እፈልጥ እየ ዝብል ሰብ ክመሃር ኣይክእልን እያ። ኣተሓሳስባ ዕብየት ዘለዎ ሰብ ግና ብዝፈልጠካ ቁፅሪ ዝያዳ ፈለጥካዮ ነገር ከም ዘሎ ይርዳእ። እዚ ትሕትና እዚ ድማ ካብ ኩሉ ግዜ ንሓድሽ ትምህርቲ ድሉው ከም ዝኸውን ይገብሮ። ትሕትና ድኻም ዘይኮነስ ንዝዓበየ ፍልጠት ዝኸፍት ማዕጾ እዩ። ስነ ስርዓት ተዋፋይነትን ኣተሓሳስባ ብዕብየት ብስምዒት ጥራይ ኣይኮነን ዝመጽእ። ስምዒት ክመጽእ ክኸይድ ይኽእል እዩ፣ ግናኸ ስነ ስርዓት ቀጻሊ እዩ። ደስ ምስ ዝበለኒ ጥራይ እየ ክመሃር ኣብ ክንዲ ምባል ደስ ይበለኒ ኣይበለኒ መዓልታዊ ክለማመድ እየ ምባል ናይ ዕብየት ኣተሓሳስባ እዩ። እቲ ብዘይምቁራጽ ዝግበር ንእሽቶ ጻዕሪ እዩ ናይ ዓብይ ዓወት ዘብጽ። ጸገማት ምስ ዘጋጥሙኻ ቁልፊ ኣተሓሳስባ ዘለዎ ሰብ ስለምንታይ እዚ ንዓይ የጋጥመኒ ኢሉ የማርር። ኣተሓሳስባ ዕብየት ዘለዎ ሰብ ግና እዚ ጸገማት እዚ እንታይ ክገብር እየ ዝሓተኒ ዘሎ ከመይ ገይረ ክፈትሖ ይኽእል ኢሉ ይሓስብ። ጸገማት ንዕኡ ልክዕ ከምቶም ኣብ ሓንጎሉ ዘለዉ ናይ ሒሳብ ሕቶታት እዮም መሊኦም ድማ ኣለዎ። ሕቶታት እዮም መልሲ ድማ ኣለዎም። መንነትካ ምሕዳስ ብዙሓት ሰባት ኣነ ከምዚ ዓይነት ሰብ እየ
ኢሎም ንመንነቶም ይሓጽርዎ። ኣተሓሳስባ ዕብየት ግና መንነት ቀጻሊ ክሕደስ ከም ዝኽእል ይመሃሩ። ዝሓለፈ ታሪኽ ናይ መጻኢ ዕድልካ ኣይውስኖን እዩ። ሎሚ ብእተማዕብሎ ኣተሓሳስባ ሓድሽ ሰብ ክትከውን ትኽእል ኢኻ። ዕብየት ማለት ካብቲ ዝነበረካ መንነት ተገላጊልካ ናብ ዝሓሸ ደረጃ ምብጻሕ ማለት እዩ። ንነፍስኻ ይቕረ ምባል ኣብ መገዲ ዕብየት ጌጋታት ክንሰርሕ ግድን እዩ። ቁልፊ ኣተሓሳስባ ዘለዎ ሰብ ንነፍሱ ብጥንቃቐ ይነቕፋን ይቐጽዓን። ኣተሓሳስባ ዕብየት ዘለዎ ሰብ ግና ንነፍሱ ይቕረ ይብል፣ ካብቲ ጌጋ ድማ ይመሃር። ንነፍሱ ብፍቕርን ብርድእትን ምርኣይ ንቐጻሊ ዕብየት ዓብዪ ሓይሊ ይህበካ። ጌጋ ሰብኣዊ እዩ፣ ካብ ጌጋ ዘይመሃር ግና ምርጫ እዩ። ውርሻ ኣተሓሳስባ ዕብየት እዩ። ኣተሓሳስባ ዕብየት ንዓኻ ጥራይ ዝጥቀም ዘይኮነስ ንደቅኻ፣ ንቤተሰብካ፣ ንማሕበረሰብካን እተመሓላልፎ ዓብዪ ውርሻ እዩ። ካብ ዓብዪ ክትርኢ ከለኻ ደስ እንተደኣ ኢልካ ንስኻ ብሓቂ ናይ ዕብየት ኣተሓሳስባ ወኒንካ ኣለኻ ማለት እዩ። ህይወት መወዳእታ ዘይኮነስ ጉዕዞ እያ። እቲ ዝበለጸ ነገር ድማ እቲ ኣብ መወዳእታ ምብጻሕ ዘይኮነስ እቲ መዓልታዊ እትገብሮ ናይ ምምሃር ጻዕሪ እዩ። ዓወት ማለት ዝበለጽካ ምዃን ዘይኮነስ ካብቲ ትማሊ ዝነበርካዮ ዝሓሸ ምዃን እዩ። እዛ ቪድዮ እንተፈቲኹማ ላይክ፣ ሳብስክራይብ ግበሩ። ብኻልእ ቪድዮ ክሳብ ንራኸብ ሰሰና እዩ።